ኩሉ ግዜ እቲ ደብዳቤ ክትፍትሾ ኣለካ። So und dann መዓስ እዮም ከዓ ክቐፅዑኻ ዝኽእሉ? ንኣብነት 12 ወርሒ ክልተ ስራሕ ሂቦምኻ ወይ ሰለስተ ሂቦምኻ፣ ካብ ክልተ ከዓኒ ካብቲአን ዝሃቡኻ ኣይደለኻየንን ኣብ ውሽጢ 12 ወርሒ፣ ሽዑ ኸማን ክቐፅዑኻ እዮም 2 ወርሒ። እስኻስ ክትሰርሕ ኣይደለኻን እምበር ስራሕ ስኢንካ ኣይኮንካን ማለት እዩ ኢሎም ክቐፅዑኻ ይፍቀደሎም እዩ። እዚኣ ካልኣይቲ ነጥቢ ከዓ። ሕጂ ኣብ ከምዚ ባ ከዓኒ ቅድሚ ሕጂ እንድሕር ናይ ግዴታ ኣይብሉኻን እዮም ነይሮም፣ ሓቂ ሓይሽ ግን ኣብዚ ከኽብድዎ ደልዮም። ኣብ ገሊኡ ነይሩ እንዲዩ ካብ ቀደሙ እዚ ኩሉ ዝብሎ ዘለኹ፣ ሕጂ ግን ብሕጊ ስለ ዘፍቅደሎም ይፍቀደሎም እዩ ማለት እዩ። ተረዲእኹምኒ? ኣብ ዝኾነ ሕግታት ከዓ ክንብሎ ዘለና፣ ኩሉ ግዜ ክብለኩም ዝደሊ፣ ኣብ ገሊኡ ኦፊሳት ወይ ኣውራጃታት ከዓ ኣብ ገሊኡ ሕጊ ከምቲ ማለት ሸለል ዝብሉኻ ኣለዉ ወይ ብተሪር ኣጋባብ ዝሕዙኻ ከዓ ኣለዉ። እዚኢታት ከዓ ፍልልይ ክህልዎ ይኽእል እዩ። ምናልባት ኣባኹም እንድሕር ከምኡ ዘይተፈጸመስ እቲ ሕጊ ጌጋ እዩ ዝበለትና ኣይትበሉ። እቲ ሕጊ ከምቲ ዘለዎ እየ ዝነግረኩም ኣነ እያ። ብርኪ ከምኡታት ከመን ቅድሚ ሕጂ ኣጓኒፍኒ ኣሎ። ኖኖ ኣባናስ ከምዚ ኢሎምኒ ገለ ከምኡ። እቲ ሕጊ እዩ እቲ ወሳኒ። ሸለል ኢሎምኹም ማለት እዩ ወይ እቲ ኩነታት ሪኦም ደሓን እዮም እዚኦም እስከ ክንሓድጎም ኢና ኢሎምኹም ይኾኑ፣ ከምኡታት ኣሎ ማለት እዩ። So Mitwirkungspflicht እንታይ ማለት እዩ እንድሕር ኢልና ከዓኒ፣ Mitwirkungspflicht ከዓ ንኣብነት እስኻ እንድሕር ስራሕ ሓቲትካ፣ ሓቲተ ጥራይ ክትብሎም የብልካን። እንታይ ደብዳቤ ከም ዝሰደድካ ናብቲኦም ስራሕ ክትርእዮም ኣለካ፣ ዶኩሜንቴሽን ክትገብሮ ኣለካ። ንኣብነት ብዙሓት ኣሕዋትና እንታይ ይጋገዩ፣ ቅድሚ ሕጂ ኣብ ከምኡ ስለ ዝረኣኹ ዝሰማዕኹ ፀገም ዝረኸበሉ ሓውና፣ ያ ሊስታ ክትሰርሕ ኣለካ። ብሓፂሩ ዕለት ክንድዚ ኣብ ቦሽ ሓቲተ፣ ዕለት ክንድዚ ኣብ VW ሓቲተ፣ ዕለት ክንድዚ ኣብ ሜርሴደስ ሓቲተ ኢልካ ክትፅሕፎ ኣለካ። ናብ መን ሰዲድካዮ እቲ ደብዳቤ፣ ምስ መን ተደዋዊልካ፣ ዝኾነ ዝገበርካዮ ነቲ ስራሕ ክትደሊ ክትፅሕፎ ኣለካ። ምድዋል ድዩ ነይሩ፣ ብኣካልካ ዲኻ ኸድካ? ግን ዝበለፀ ከዓ እቲ ብፅሑፍ እዩ። ፅባሕ ንግሆ እንድሕር ሓቲቶምኻ እንታይ ጌርካ እንድሕር ኢሎምኻ ስኒ፣ እወ ገዛ ገዛ ኸይደ ሓቲተዮም እንተ ኢልካ ወይ ደዊለሎም እንድሕር ኢልካ እኹል ኣይኮነን። ክስታይ ወይ ስክሪንሾት ሒዝካ ናይቲ ዝደወልካሉ።